ሰብኣይ ኣዜብ እየ። ሕጂ ከዓኒ ብሰርድ ኣይ ትበሃል፣ ሳልሳይ ዓይንና ኩሉ ግዜ ዝዛረበሉ፣ ግን ሕጂ ንእሽተይ ብኡ ክገልጾ ደልየ ኣለኹ። ሰርድ ኣይ ማለት ኣብዚ ዓይንና ይኽፈት ማለት ኣይኮነን። ኣባና ክልክሎ ሕጂ ኣብ ኤርትራ ኣባና ልሙድ እዩ ብልበን ክሰርሓ። እዚ ሳልሳይ ዓይኒ ነይሩና እዩ፣ ከምቲ ኩሉ ግዜ ድብሎ፣ ግን ኣጥፊእናዮ። ብቆልዑትና ክንውለድ ከለና ኣለና፣ ዳሕራይ እንዳጠፍአ ዝኸይድ። ሕጂ ሳልሳይ ዓይኒ ምኽፋት ንምንታይ ይጠቅመካ? ይጠቅመካ ምኽንያቱ ብዝያዳ ክርድኣካ ላይፍ ይኽእል። መን ምዃንካ ትፈልጥ። ሓደ መን ምዃንካ ክትፈልጥ፣ ሳልሳይ ዓይንኻ ድሕን ትፈልጥ ኢኻ ኩሉ ነገር። ኩሉ ንምንታይ እንታይ ይኾን ኣሎ ትፈልጦ። ኣየድልየንን እዩ ንምፍላጡ። ንምንታይ ክትፈልጥ እምበር ኣለና። ንምንታይ ክንፈልጥ ኣለና? መን ምዃንና። ሳልሳይ ዓይንና ድሕን ተኸፊቱ መን ምዃንና ንፈልጥ፣ ዝደለናዮ ኢንፎርሜሽን ክንፈልጥ ንኽእል። ኣብዛ ዓለም ዝተገበረ ኩሉ ካብ A to Z is up to you። ሞር ዝያዳ ግዜ ስፐንድ፣ ዝያዳ ግዜ ተጥፍእ ምስ ነብስኻ፣ ዝያዳ ፍልጠት ትፈልጥ፣ ዝያዳ እንዳስተማቐርካያ ትኸይድ ላይፍ። ሕጂ ኣነ ሊስት ኣሎ ዝገበርኩ ኣብዚ ማታን ከይርስዖ ኢለ። እንታይ እንታይ ጥቕሚ ናይ ሰርድ ኣይ? ኦኬ። ኣይትጉህን ኢኻ። ብሓቂ ኣይትጉህን ኢኻ፣ ምኽንያቱ ትፈልጥ ኢኻ። ደጉሂ ነገር የለን። ንምንታይ ትጉሂ? ሰብ መይቱ ትጉሂ? ሰብ መፂኡ ግቡኡ ገይሩ ከይድ፣ እንደገና ከዓ ቃሕ ተኢልዎ ምለስ። ሕንሱ ኮይኑ ነይሩ ድገብሮ፣ ወዲ ተወዲኣ። ካልእ ከይድ። ሞት ዝበሃል ነገር የለን። እዚ ሳልሳይ ዓይንኻ ይጠቅመካ። ድሕን ሳልሳይ ዓይንኻ ተኸፊቱ መን ምዃንካ፣ ኣክቹሊ፣ ከም ዝክለ፣ ድሕን ሳልሳይ ዓይንኻ ተከፊቱ መን ምዃንካ ትፈልጥ። መን ምዃንካ ድሕን ፈሊጥካ ኩሉ ነገር ጥዑም እዩ። ኦኬ፣ ጓሂ የለን ማለት እዩ። ካብዚ ዝጥዕም እንታይ ኣሎ? ኦኬ፣ እንታይ ንምንታይ ከም ዝኮን ትፈልጥ። ያ፣ እዚ ከዓ ሕጂ ሓደ ነገር ድሕን ተረኺቡ ትፈልጦ ኢኻ ንምንታይ ከምኡ ኮይኑ፣ ንምንታይ ከምኡ ተረኺቡ ትፈልጦ ኢኻ። ሰብ ኣየጉህየካኒ፣ ኣይሕጉሰካኒ፣ ዋላ ሓንቲ ይርዳእካ እዩ። ያ፣ እዚኣ ጽብቕቲ ኢኻ፣ ምስ ኣምላኽ ብቐረባ ትራኸብ። ኦኬ፣ ዝደለኻዮ ክትገብር ትኽእል። ኦኬ፣ ሕጂ እዚ ዘኪረዮ ማለት እዩ። ምስ ኣምላኽካ፣ ከምቲ ሓንቲ ወይ ዝበልክዎ፣ እቲ ሶርስ ላዕሊ ዘሎ እቲ ዝደለኻዮ ድህበካ ሶርስ ይብሎ፣ ንሕና ኣምላኽ ኢና ንብሎ። ኣምላኽ እዩ ልሙድ፣ ኣምላኽ ንብሎ። ሕጂ ምስ ኣምላኽካ ብቀረባ ትዛረብ፣ ምኽንያቱ ትፈልጥ ኢኻ ከመይ ጌርካ ኣብቲ ደድልየካ ኣቲኻ ደድልየካ ትወስድ ትኽእል ኢኻ። ሕጂ ንኣብነት ድሕን ኮፍ ኢልካ ሜዲቴሽን ንምንታይ ድዩ ዝጠቅም? ኩሉ ነገር ናይ ደገ ዓጺኻ፣ እስኻ ምስቲ ናትካ ሶርስ፣ ምስ ኣምላኽካ፣ the highest፣ ደድልየካ ከኣ ንሱ ይህበካ። ደድልየካ። ግን ናይ ብሓቂ ክትደልዮ ኣለካ። እቲ ብውሽጥኻ እዚኣ ደልያ ግን ኣይትድልየንን እያ፣ ሕጂ ሰዓት ኣይኮነትን፣ ገለ መለ ጥርጣረ ድሕን ኣለካ፣ ኣብቲ ድደለኻዮ እዩ ድመጽእ። ምሽ ሕጂ ይብልኦም፣ law of attraction። ዩኒቨርስ፣ እዚኣ ዩኒቨርስ ብከምኡ እያ ትሰርሕ። ብዙሕ ሰብ ኣይፈልጦን እዩ። That's why እቶም ዝፈልጥዎ ዝጥቀሙሉ ድሌቶም ዝገብሩ። ያ፣ እዚ ከምዚ ምስጢር ገለ ዝብል ነብስኻ ድሕን፣ ምስ ነብስኻ ድሕን ኣጥፊእካ ምስጢር ኣይኮነን። ንኹልና እዩ ምሳና ዝተፈጠረ ነገር እዩ። ከም ትጨኑ፣ ትጥዕም፣ ትርኢ፣ ትሰምዕ፣ ከምዚ ፋይቭ ሰንስ ዘለና። እሱ ኸዓ ሻድሻይ። ያ። ሕጂ እሱ ንኸነማዕብሎ ኣለና። እሱ እቲ ሳልሳይ ዓይንኻ ነይርዎም እዩ፣ ቀደም ነይርዎም እዩ። ይራኸቡ እዮም። ሓድሽ ነገር የለን ኢለዮ ኣለኹ ቅድሚ ሕጂ። ሓድሽ ነገር የለን፣ ዝተደገመ እምበር። ኦኬ፣ ምኽንያቱ ኩሉ ነገር እዚ ሰብ፣ ኦኬ፣ እዚ ክንፈልጦ ኣለና። ኣዝዩ ብዛ ቆልዓ ቤት ጽሒላ ገለ ዘይኮነሲ፣ እዚ ክንፈልጦ ኣለና። ሓደ ቦዲ ዓለም እዩ፣ ሙሉእ ዓለም እዩ፣ ኩሉ ነገር ኣለዎ። ኦኬ፣ ኩሉ ሰብ ዝሓሰቦ ካብ መሬት ዝፍጠር ስጋብ ሕጂ፣ ኦኬ፣ ዝተሓሰበ ኣብ ቦትኡ ኣሎ። ከምዚ ላይብረሪ፣ ሕጂ ሳልሳይ ዓይንኻ ድሕን ተኸፊቱ፣ ኣብቲ ላይብረሪ ኣቲኻ ደልየካ ትወስድ። ንመፈወሲ ድዩ? ዝደለኻዮ። ኩሉ ተሓሰበ ኣብኣ ኣላ። ኣብታ ላይብረሪ ኣላ። ኦኬ? ሕጂ ድሕን ሳልሳይ ዓይንኻ ተኸፊቱ፣ ሜዲቴት ጌርካ ትከውን፣ ትፈልጦ ኢኻ። ነብስኻ ደደልዮ ትፈልጦ ኢኻ፣ ምስቲ ነብስኻ ኢኻ ትሰማማዕ። ሶ፣ ኬድካ ደድልየካ ትወስድ። ግን ንሕና ኣይተነገርናዮን፣ ኣይተምሃርናዮን። ንሕና ጥራሕ ዘይኮነ ብዙሕ ሰብ። ሕጂ ግን ይወጽእ ኣሎ እቲ ትምህርቲ። ሰብ ነዚ ማእታን ከይመሃር ግን፣ ሪሊጅን እዩ ኮንትሮል እዩ። ኦኬ? ሕጂ እቲ ሪሊጅንና ከማኒ ኮንትሮል ዝገብረና ሓንሳብ ሓንሳብ ንእሽተይ ስኻ ጽናሕ ኣብዚ፣ I will come back to you። ስኻ ናተይ እንዲያ፣ ናትካ ድሕን ኮይኑ ዝኾነ ነገር ኣበይ ክኸደካ? ሓንሳብ ኮፍ ኣብሎ። ኦኬ፣ ኮፍ ነብሎ እሞ ሽዑ ደሌና ንወስድ። ሰማማዕና ድያ ኣይሰማማዕናን እዩ። ነቶም ቀደም ተሰማሚዕዎም ማለት ንዓይ ተሰማሚዕኒ ማለት ኣይኮነን። ንዓይ ዝሰማማዓኒ ምስዚ ግዜ እዚ፣ ኦኬ፣ ማዕረ ክስርዓኒ ዝኽእል እዩ። ኣነ ናይ ወላ ሓደ ባርያ ክኸውን ኣይደልን እየ፣ ወላ ናይ ወላ ሓደ ቪክቲም ክኸውን ኣይደልን እየ። ንምንታይ? ንምንታይ ኩሉ ወዲ 9 ወርሒ እንድዩ? ንምንታይ እቲ ሓደ ነቲ ሓደ ቪክቲም ዝኾን፣ እቲ ሓደ ላዕሊ፣ እቲ ሓደ ታሕቲ? ዋይ? እዚ ናተይ ኩሉ ግዜ ንዓይ ዝርብሸኒ ዝነበረ ካብ ቆልዓይ። ድሕን ኣምላኽ ማዕረ ገይሩ ፈጢርና። ከምቲ ዝበሃል፣ ከምቲ ኣነ እንዳ ሽወደን ተማሂረ። ከምቲ ዝበሃል፣ እቲ ኣብ መሬት ኣነ ኣይረኸብክዎን። ሶ ንዓይ ብዙሕ ዝርብሸኒ ዝነበረ ማለት እዩ። ኤኒወይ፣ ንሕና ናይ ሳልሳይ ዓይኒ እንዲና ክንዛረብ፣ ሳልሳይ ዓይኒ ናይ ግድን ክኸፈት ክኽእል ኣለዎ። ኣከፋፍትኡ ኸኣ ድሕን ደሊኻ ቀሊል እዩ፣ ምኽንያቱ ኣብ ውሽጥኻ ናትካ ስለ ዝኾነ። ካ ክብል ከለኹ ናይ ኩልና እዩ። ከምኡ ኢና ንብላ ትግርኛ። ሶ፣ ጥቕሚ ናይ ሳልሳይ ዓይኒ መንግስተ ሰማያት ምሽ ይብሉና ኣብዚ እያ። እዋ፣ እሞ ሰብ ደኣ ርእዩ ርእዩ ደኣ ስኢንዋ እንዲ። ከመይ ዓይነት ኣረኣእያ እዚ? መንግስተ ሰማያት ኣብዚ ድሕን ኣላ ክፍለጥ ኣለዎ። ድሕን፣ ሕጂ ድሕን፣ ሃይማኖትና ድሕን ንኣምን ኮይና፣ ሄይ፣ እሞ ንርኣዮ እንታይ እዩ ዝብል ዘሎ? እንታይ እዩ ዝብል ዘሎ? እቲ ኣንደርስታንዲንግ ክንፈልጦ ክንክእል ኣለና። ኣነ ብናይ ባይብል፣ ዝገርመኒ ዝነበረ ክዛረብ እየ፣ ካልእ ሊስት ክገብሮ እየ ክዝክሮ ማታን። ግን ሕጂ ብናይ ሳልሳይ ዓይኒ ጥቕሙ እሞ ኣብቲ መንግስተ ሰማያት ክትኣቱ ይሕግዘካ። እቲ መንግስተ ሰማያት ኣብዚ ሓደ ድሕን ኩሉ ነገር፣ ጥዑም ኮይኑ ተሰሚዑካ፣ ሕጉስ ድሕን ኮይኑ፣ እሱ እዩ መንግስተ ሰማያት። እዚ ኩሉ ሰብ ኮድ 20 ዓመት፣ 30 ዓመት ካብ ህይወቱ ኢንቨስት ዝገብር መን ምዃኑ ንኽፈልጥ፣ ንሳልሳይ ዓይኑ ንኽፈት፣ መን ምዃኑ ንኽፈልጥ፣ መን ምዃንካ ንኽትፈልጥ ከ ሾርት ካት ከኣኒ ጎ ኢንሳይድ። ኢንሳይድ ከመይ ጌርካ ኢንሳይድ ኸ? ኢንሳይድ ማለት ኩሉ ነገር ናይ ደገ፣ ኩሉ እዚ ነገር መለ ዕጹጽጹጽ ኢልካ ንውሽጥኻ ክትፈርሕ የብልካን። ደፍርሕ ነገር የለን። መብዛሕትኡ ይብሉ ኣብ ዩኒቨርሲቲ ፈቲናዮ ኔርና እንዲና። ኣበይ ከመይ ዓይነት ባክግራውንድ፣ ኣብ ከመይ ዓይነት ኣተዓባብያ? ያ፣ ፈላለ እዩ። ኣበየናይ ዓይነት ጀነሬሽን? ሕጂ ንጓለይ ኣነ ተዓሚትኪ ኮፍ ኢልኪ፣ ሜዲቴት ግበሪ ኣይትደልን ትኸውን። ኦኬ፣ ግን ኢለያ፣ ድሕን ኢለያ፣ እቲ ንዓይ ቆልዓ ኮይነ ከምኡ ግበር ክበሃል ይፈላለ እዩ። እቲ ኖሌጅን እቲ ሰዓትን እቲ ተፈላለየ እዩ። ኣነ ተኣዚዘ ኦኬ ምስ በልኩ ትሕትና ስለ ትሕትና ኣተዓባብያይ ከምኡ የስ ክበሃል ስለ ዘለዎ እዩ። የስ ኢልካ ትገብር ኢኻ። ግን እቲ ፍርሒ ንዓይ will kill me። እቲ ኣተዓባብያይ ፍልይ ዝበለ ስለ ዝኾነ። ኣብዚ ሕጂ ዝብሎ ዘሎ ቆልዓ ግን እንታይ ንጓለይ ኤግዛምፕል ገይረ ዘሎ ቆልዓ ሕጂ ዝውለድ ግን ድሕን እዚ ኦፖርቹኒቲ ሂብካዮ they will take it። ምኽንያቱ ብዙሕ ነገራት ይርእዩ ኣለዉ። So ጥቕሚ ናይ ሳልሳይ ዓይኒ ምክፋት መንግስቲ ሰማያት ምእታው እዩ ኢለ እየ ድኣምን እዩ ኸኣ መንግስቲ፣ ምኽንያቱ መጽሓፍ ቅዱስና ስለ ዝብለና መንግስተ ሰማያት ኣብዚኣ ስለ ዝበሃል። ቻው።